ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ቀዳም 21 ታሕሳስ ሰዓት 9 ምሸት ዝተዳለወ ዜና ከነቕርበልኩም ኢና። ክሳብ ፍጻመ ክትከታተሉና ብኽብሪ ዝዕድም ሳምሶን ሃይለ። ከምቲ ልሙድ ብቐንዲ ነጥብታቱ ክንፍልም። ጸሓፊ ህግደፍ ንኣባላት ማእከላይ ባይቶ ሃማደኤ ሰሚናር ኣካይዱ። ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ናብ ሃገራ ተመሊሳ። ሓረስቶት ዒላ በርዕድ ኣብ ኣተሓሕዛ ምህርቲ ጥንቁቓት ክኾኑ ኣመሓዳሪ ዞባ ጸዊዑ። ፕረዚደንት ትራምፕ ሓይልታት ጠፈር ኣሜሪካ ብወግዒ ከም እተመስረተ ኣዊጁ። ፈረንሳ ጉግል 150 ሚልዮን ኤሮ ክቐጽዓ ወሲና። ኣሜሪካ ኣብ ልዕሊ እቲ ሩስያ ትሃንጾ ዘላ መስመር ባህርያዊ ጋዝ እገዳ ኣጽኒዓ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ትማሊ 20 ታሕሳስ ኣብ ኣስመራ ንኣባላት ማእከላይ ባይቶ ሃማደኤ ኣብ ህሉው ኩነታትን መደባት 2020 ዘተኮረ ሰሚናር ኣካይዶም። ኤርትራ ካብ 2017 ጀሚራ ሰለስተ ኣብ ውሽጢ ሃገር፣ ሓደ ድማ ንዞባ ወጻኢ ዝጠመተ ብሓፈሻ ኣርባዕተ ናይ ልምዓት ግንባራት ብምቋም ትሰርሕ ከም ዘላ ዝገለጸ ኣቶ ኣልኣሚን፣ እቶም ብቐዳምነት ተታሒዞም ክስርሓሎም ዝጸንሐን ኣብ 2020 ብሰፊሑ ዝትግበሩን መደባት ምስራሕ ጽርግያታት፣ ምውሓስ ቀረብ ኣገልግሎት ዝስተ ማይን ሓይሊ ኤሌክትሪሲቲን፣ ከምኡውን ህንጸት ኣባይቲ ምዃኖም ኣብሪሁ። ካብ 1994 ኣብ ዝተፈላለየ ከባቢታት ሃገር ክስርሑ ዝጸንሑ ንኣሽቱ፣ ማእከሎትን ዓበይትን ዲጋታት ኣብ ምርግጋጽ ውሕስነት ማይ ዓቢ ኣስተዋጽኦ ከም ዝገበሩ ብምጥቃስ፣ ምስራሕ ትሕተ ቅርጺ ምውህላል ማይ ኣብ መጻኢ እውን ክቕጽል ምዃኑ ኣብነታት ኣሰንዩ ገሊጹ። ራኢ ሃገር ንምስማርን ብሩህ መጻኢ ወለዶታት ንምውሓስን ክብርታት ህዝባዊ ግንባር ምኹስኳስን ምኹላዕን መሰረታዊ ከም ዝኾነ ዝጠቐሰ ኣቶ ኣልኣሚን፣ ኣብ 2020 ኣብዚ መዳይ እዚ ከምኡውን ኣብ ምስትምሃር ዜግነታዊ ትምህርቲ ዘተኮረ ሰፊሕ መደባት ተታሒዙ ከም ዘሎ ሓቢሮም። ኡጋንዳ ኣብ ዘእንገደቶ ናይ ሎሚ ዓመት ግጥማት ሴካፋ ትሳተፍ ዝቐነየት ሃገራዊት ጋንታ ደቂ ተባዕትዮ ኤርትራ ብሩር መዳልያ ከም እተሸለመት ይዝከር። እዛ ትስፉው ገስጋስ ኩዕሶ እግሪ ኤርትራ ብግብሪ ዘመስከረት ሃገራዊት ጋንታ ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣትያ ኣላ። ንዝነበረ ኣቀባብላ ዝተኸታተለት ጋዜጠኛ ፎርቱና ዓንዶም ጸብጻብ ኣለዋ። ኣብ ግጥማት ዋንጫ ሃገራት ምብራቕን ማእከላይን ኣፍሪቃ ካልኣይ ደረጃ ብምሓዝ ተሸላሚት ብሩር ሜዳልያ ዝኾነት ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣትያ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ኣህጉራዊ መዓርፎ ነፈርቲ ኣስመራ ተረኺቡ ንነፍሲ ወከፍ ኣባልቲ ሃገራዊት ጋንታ ኣኽሊል ዕምባባ ኣበርኪቱ። ሃገራዊት ጋንታ ኤርትራ ብ19 ታሕሳስ ኣንጻር ሃገራዊት ጋንታ ኣኣንጋዲት ሃገር ዩጋንዳ ኣብ ዝተኻየደ ናይ ዋንጫ ግጥም 3 ብ0 ተሳዒራ'ያ ካልኣይ ደረጃ ሒዛ። ሃገራዊት ጋንታ ኤርትራ ኣብ ናይ ምድብ ግጥማት ንሃገራዊት ጋንታ ብሩንዲ 1 ብ0፣ ንሃገራዊት ጋንታ ጅቡቲ ድማ 3 ብ0 ስዒራ፣ ምስ ሃገራዊት ጋንታ ሶማል 0 ብ0 ድሕሪ ምፍልላያ፣ ኣብ ግጥም ፍርቂ ፍጻመ ንሃገራዊት ጋንታ ኬንያ 4 ብ1 ብምርታዕ'ያ ኣንጻር ኣኣንጋዲት ሃገር ዩጋንዳ ንግጥም ዋንጫ ዝበቕዐት። ብቕዓቶም ንምምሕያሽ ዝተገብረ ኣዝዩ ሓያል ጻዕሪ፣ ንሱ ኣብቲ ናይ መጀመርያ ናይ ትሕቲ 20 ዓመት ዘርኣይዎ ሓደ ነጸብራቕ ነይሩ። መቐጸልታ ናቱ ኸኣ፣ ናይ ወርሒ፣ ናይታ ዓባይ ሃገራዊት ጋንታ ዳግም ብምጥርናፍ ከኣ እንደገና ኸኣ ነዚ ስራሕ እዚ ክስራሕ ክኢሉ ኣሎ። ልዕሊ ዝኾነ ግን፣ ሓያል ጻዕሪ ዝተኻየደሉ ስራሕ ስለ ዝኾነ ውጽኢት ናቱ ክብሎ እኽእል። ተበጺሑ ዘለኻ ዝዕቅብ ስለ ዝኾነ፣ ናይ ብሓቂ ንኹሉ ሰብ እንቋዕ ሓጎሰና ክብሎ እኽእል። ማለት እቲ መዓስከር ንመጀመርታ ግዜና ምዃኑ ማለት እዩ። ብጣዕሚ ከቢድ ኢልና ኢና ንሓስባ ነርና። ግን በቲ ኣሰልጠንትና ዝተዋሃበና ትምህርቲ፣ ክንምክቶ ኢና ወይ ከዓ ክንገብረሉ ኢና ስለ ዝተባሃልና ነቲ ጸወታ ስጋብ ናይ ፋይናል በጺሕና ማለት እዩ። ብሓፈሻ እቲ ናይ ኤርትራዊ ብቕዓት ገና ኣይተራእየን ንብሎ። ብኸምዚ ጥርናፍ እንድሕር ተራእዩ፣ ከምዚ ዓይነት ማዕከናት ዜና ወይ ከዓ ከምዚ ዓይነት ዘረባ እንድሕር መጺና ክንኮንሲ፣ ስፍሕ ኢሉ ወይ ከዓ ጽቡቕ ውድድራት እንድሕር መጺኡ ወይ ከዓ ተሳቲፍና እንድሕር ኮይንና፣ ኩሉ ውድድራት ማለት እዩ፣ ካልእ ዓይነት ውጽኢት ወይ ከዓ ካልእ ዓይነት ጠመተ እዩ ክመጽኦ ናይ ኤርትራ ማለት እዩ። እዚ ሎሚ ዓመት ዝተመዝገበ ናይ ካልኣይ ደረጃ ዓወት፣ ኣብ ናይ ዝሓለፈ 28 ዓመታት ውድድራት ሴካፋ ብሃገራዊት ጋንታ ኤርትራ ዝተመዝገበ ናይ ፈለማ እዩ። ኣብ ተመሳሳሊ ግጥማት ትሳተፍ ዝቐነየት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኤርትራ፣ ጸወታኣ ዛዚማ ብ19 ታሕሳስ ኣስመራ ከም ዝኣተወት ይዝከር። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ወከልቲ ህዝቢ ንኡስ ዞባ ዒላ በርዒድ ኣብ ዝገበሮ ርክብ፣ ሓረስቶት ኣብ ኣተሓሕዛን ኣከዛዝናን ምህርቲ ጥንቁቓት ክኾኑ ኣዘኻኺሮም። ኣብቲ ብ20 ታሕሳስ ኣብ ሓውሲ ከተማ ኤደን ዝተገብረ ርክብ፣ ኣቶ ዓሊ ብዝነበረ ህጡር ክራማት ብርኩት ምህርቲ ክሕፈስ ትጽቢት ከም ዝግበር ጠቒሱ፣ ዝተረኽበ ምህርቲ ኣእካል ኣብ ግቡእ መዓላ ንምውዓል ብኣግኡ ክስራሕ ተላብዮም። ውሕስነት መግቢ ንምርግጋጽ ሓገዝ ንዘድልዮም ስድራ ስዉኣት፣ ደቂ ስዉኣት፣ ኣረጋውያንን ስንኩላን ግቡእ ናብዮትን ክግበረሎም ብምትሕስሳብ ድማ፣ መሬት ናይ መንግስቲ ተጠቃምነቱ ድማ ናይ ህዝቢ ስለ ዝኾነ፣ መሬት ብሕጋውን ዝተማእከለን ኣገባብ ተመሪሑ ኣብ ረብሓ ህዝቢ ክውዕል፣ ናይ መሬት ክርክራት ድማ ብሽማግለን ሕውነታዊ መገድን ክእለ ከም ዝግባእ ኣዘኻኺሮም። ብዘይ ካርታን መጽናዕትን ዝተሰርሑ ኣባይቲ ንምዕባለ ዓንቀጽቲ ስለ ዝኾኑ፣ ርእሰ ውጥን ሓውሲ ከተማ ኤደን ንምጽፋፍ ይስርሓሉ ከም ዘሎ ዝገለጸ ኣቶ ዓሊ፣ ነበርቲ ኣብቲ ዝካየድ ስርሓት ምትሕብባሮም ከዛይዱ ጸዊዖም። ኣመሓዳሪ ንኡስ ዞባ ዒላ በርዒድ ኣቶ መሓመድ ሓምድ ዓሽከራይ ብወገኑ፣ ህዝቢ ኣብ ዕቃበ ማይን ሓመድን ብዝሓየለ ክነጥፍ፣ ከምኡውን ብወፈራታት ጽርግያ ክሰርሕን ክጽግንን ተላብዮም። ኣብ መወዳእታ ተጀሚሩ ዘይተዛዘመ መስርሕ ህንጸት ክቀላጠፍ፣ ናይ ጤሳ መሬት ቀዳምነት ተዋሂቡ ክስርሓሉ፣ ጽርግያ ዒላ በርዒድ ደብረ ሲናን ባልዋ ኢራን ብዝሓሸ ንምስርሑ ዕቱብ ቆላሕታ ክወሃቦ፣ መስመር ኤሌክትሪክ ረጊጽወን ዝሓልፍ ዓድታት ኣድህቦ ክግበረለን ዝብሉ ርእይቶታት ብተሳተፍቲ ቀሪቦም። ሚኒስትሪ ሃብቲ ባሕሪ ምስ ኤምባሲ ህዝባዊት ሪፓብሊክ ቻይና ኣብ ኤርትራ ብምትሕብባር 21 ደቂ ኣንስትዮ ንዝርከብኦም 71 ኣባላቱ ኣብ ሕርሻ ባሕርን ቴክኒካዊ ምሕደርኡን ዘተኮረ ብግብሪ ዝተደገፈ ስልጠና ወዲቡ። እቲ ብቻይናውያን ክኢላታት ን21 መዓልታት ዝተዋህበ ስልጠና፣ ተመኩሮ ቻይና ኣብ ምግፋፍን ምምስራሕን ዓሳ፣ ናውቲ ምዝሓልን ምዕቃብን፣ ጥዕናን ብቕዓትን ዓሳታት፣ ምርምራዊ ስራሓትን መኣዛዊ ትሕዝቶ ስጋ ዓሳን ዝብሉ ዛዕባታት ዘጠቓለለ ነይሩ። ብ19 ታሕሳስ ኣብ ዝተኻየደ ስነ ስርዓት ምምራቕ፣ ኣብ ሚኒስትሪ ሃብቲ ባሕሪ ዋና ዳይረክተር ክፍሊ ምርምርን ምምዕባል ዓቕሚ ሰብን መንእሰይ ዮሃንስ ተኽለማርያም፣ ዓቕሚ ሰብ ብምምዕባል ጸጋታት ሃገር ብዝግባእ ኣብ ረብሓ ህዝብን ሃገርን ንምውዓል ንዝካየድ ዘሎ ጻዕሪ ብምምጓስ፣ እቲ ስልጠና ንዝጸንሐ ኣፍልጦ ዝድርዕ ምዃኑ ሓቢሮም። ካብ ኣሰልጠንቲ ዳይረክተር ማእከል ምርምር ዓሳታት ቻይና ዶክተር ዢንግ ዢያሹን ብወገኑ፣ ሰልጠንቲ ንዘርኣይዎ ተገዳስነት ድሕሪ ምምጓስ፣ ኣብ ምምዕባል ዓቕሚ ሰብ ዝግበር ዘሎ ወፍሪ፣ ኤርትራ ኣብ ቀረባ መጻኢ ኣብ ኢንዱስትሪ ዓሳን ምዕባሌኡን ቅልጡፍ ዕብየት ከም እተመዝግብ ጽኑዕ እምነቱ ገሊጹ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚያንግ ብወገኑ፣ ኤርትራ ኣብዚ ትኣትዎ ዘላ ሓድሽ ናይ ሰላምን ብልጽግናን መዋእል ኣድማዕን ብቑዕን ዓያዪ ጉልበትን ዘመናዊ ፍልጠትን ከም ዘድልያ ብምጥቃስ፣ መንግስቲ ቻይና ኣብዚ መዳይ እዚ ምስ መንግስቲ ኤርትራ ብዝለዓለ ክሰርሓሉ ምዃኑ ኣረጋጊጹ። ሚኒስትር ሃብቲ ባሕሪ ኣቶ ተወልደ ቀላቲ ድማ ንኣገዳስነት ናይቲ ስልጠና ኣብ ትግባረ መደባት ናይቲ ሚኒስትሪ ብምጥቃስ፣ ሰልጠንቲ ንዝቐሰምዎ ፍልጠትን ተመክሮን ብግብሪ ክሰርሕሉን ናብ መሳርሕቶም ከስግርዎን ኣዘኻኺሮም። ኣብ መወዳእታ፣ መንግስቲ ቻይና ኣብ ምርምር ጸጋታት ባሕሪ ዝሕግዝ መሳርሕታት ንሚኒስትሪ ሃብቲ ባሕሪ ኣበርኪቱ። ኣብ ንኡስ ዞባ ሓጋዝ ወፍሪ ክታበት ጸረ ሕማም ኣንቅጽን ምዕዳል ቫይታሚን ኤን ብጽቡቕ ይሰላሰል ከም ዘሎ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ውጥንን ክትትል ለበዳዊ ሕማማትን ኣቶ ጸጋይ ተኸስተ ሓቢሮም። ንኤሪና ኣብ ዝሃቦ ሓበሬታ ኣቶ ጸጋይ፣ ብክታበት ክንከላኸሎም እንኽእል ተመሓላለፍትን ዘይተመሓላለፍትን ሕማማት ብንቑሕ ተሳትፎ ሕብረተሰብን ሓያል ጻዕሪ ሰብ ሞያ ጥዕናን ንምጥፍኦም ዕቱብ ስራሕ ይካየድ ከም ዘሎ፣ ኣብ ንፍዮ ቴታኖስን ፖሊዮን ተመዝጊቡ ዘሎ ዓወት ድማ ውጽኢት ናይቲ ጻዕሪ ምዃኑ ብምሕባር፣ ኣብ ወፍሪ ክታበት ኣንቅጺ ንዝተራእየ ውህደት መሻርኽቲ ሞጒሱ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ድማ፣ ብ9 ታሕሳስ ብምምሕዳር ከባቢ በጉ ዝጀመረ ክታበት ጸረ ኣንቅጺ፣ ሳላታ ኣቐዲሙ ዝተኻየደ ሓያል ጎስጓስን ምድላዋትን ከምቲ ዝተመደበሉ ይሰላሰል ከም ዘሎ ኣብሪሆም። እቲ ወፍሪ ኣብ 113 ቀወምትን 13 ግዝያውያንን ነቑጣታት ይካየድ ከም ዘሎ ወኪል ኤሪና ሓቢሮም። ኣብ ንኡስ ዞባ ሓጋዝ ልዕሊ 45,000 ዜጋታት ጸረ ሕማም ኣንቅጺ ክኽተቡ፣ ልዕሊ 9,000 ህጻናት ድማ ቫይታሚን ኤ ክዕደሉ እዩ እቲ ወጺኡ ዘሎ ውጥን። ምምሕዳር ንኡስ ዞባ ባረንቱ ዝወደቦ ኣብ ኩለን ምምሕዳራት ከባቢ ሓመድን ማይን ንምዕቃብ ኣብ ሰሙን ሰለስተ ግዜ ኣድማዒ ማእቶታዊ ንጥፈታት ይሰላሰል ኣሎ። ሓላፊ ኣሃዱ ቁጠባዊ ልምዓት ኣቶ ወልደየሱስ ተኪኤ ኣብ ዝሃቦ ሓበሬታ፣ ህዝቢ እቶትን እቶታውነትን ኣብ ምዕቃብ ሓመድን ማይን ከም ዝምርኮስ ተገንዚቡ፣ ብልዑል ንቕሓት ዘካይዶ ዘሎ ወፈራታት ኣብ ምፍዋስ ማይ ኩዖታት፣ ምርጋእ ኣከባብን ምህብታም ትሕተ ባይታዊ ማይን ልዑል ኣስተዋጽኦ ከም ዘለዎ ገሊጹ። ተሳተፍቲ ብወገኖም ምዕቃብ ሓመድን ማይን ፍቱን ሜላ ምዃኑ ካብ ሕሉፍ ተመክሮኦም ክግንዘቡ ከም ዝኸኣሉ ብምጥቃስ፣ ኣብ እዋን ወፈራ ዝረአ ዋሕዲ ናውቲ ማእቶት ቆላሕታ ክግበረሉ ኣተሓሳሲቦም። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ንዜና ወጻኢ ድሕሪ እዛ ትስዕብ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ፕረዚደንት ዶናልድ ትራምፕ ኣካል ሰራዊት ምክልኻል ኣሜሪካ ዝኾነ ሓይልታት ጠፈር ትማሊ 20 ታሕሳስ ብወግዒ ከም እተመስረተ ኣዊጁ። እዚ ሓድሽ ወተሃደራዊ ሓይሊ ኣብ ትሕቲ ሓይሊ ኣየር ክነጥፍ ምዃኑ ዘነጸረ ፕረዚደንት ትራምፕ፣ ጠፈር ሓድሽ ዓውደ ኲናት ከም ዝኾነ ገሊጹ። ፕረዚደንት ትራምፕ ኣብ መደርኡ፣ ዓውደ ኲናት ጠፈር ኣብ ልዕሊ ጸጥታን ሓድነትን ኣሜሪካ ዝፈጥሮ ስግኣት ልዑል ብምዃኑ፣ ኣሜሪካ ኣብኡ ዘለዋ ልዕልና ክዓዝዝ ግድነታዊ ከም ዝገብሮ ኣነጺሩ። እዚ ሓድሽ ሓይሊ ኣብዚ ቀዳማይ ዓመቱ ብ40 ሚልዮን ዶላር ባጀት ይብገስ ከም ዘሎ ፕረዚደንት ትራምፕ፣ 738 ቢልዮን ዶላር ዓመታዊ ወተሃደራዊ ባጀት ኣሜሪካ ን2020 ብኽታሙ ኣብ ዘጽደቐሉ እዋን ተሓቢሩ። ብመሰረት ወጺኡ ዘሎ መርሓ ሕንጻጽ ሓይልታት ምክልኻል ጠፈር ኣሜሪካ፣ እቲ ብልዕሊ 16,000 ኣባላት ሓይሊ ኣየርን ሲቪል ሰራሕተኛታትን ዝብገስ ወተሃደራዊ ሓይሊ፣ ቀንዲ ዕላምኡ ኣብ ጠፈር ሰራዊት ምስፋር ዘይኮነ፣ ድሕነት ናይተን ናብ ጠፈር ዝርከባ ኣማኢት ናይ መራኸቢታትን ምክትታልን ሳተላይታት ኣሜሪካን መሻርኽቲ ሃገራትን ምሕላው ክኸውን እዩ። ምኽትል ፕረዚደንት ኣሜሪካ ማይክ ፔንስ ኣብ ዝሓለፈ ኣዋርሕ ኣብ ዘስምዐ መደረታት፣ ቻይናን ሩስያን ካብ ጠፈር ናይ ጨረር መጥቃዕቲ ንምክያድ ዘኽእል ቴክኖሎጂን ጸረ ሳተላይት ሚሳይላትን ኣማዕቢለን ከም ዘለዋ፣ ኣሜሪካ ድማ ነዚ ንምግጣም ዘኽእል ዓቕሚ ክትድልብ ግዚኡ ከም ዝኾነ ኣሚቱ። ፕረዚደንት ቭላድሚር ፑቲን ብወገኑ ኣብ ዝሃቦ ጋዜጣዊ መግለጺ፣ ኣሜሪካ ኣብ ጠፈር ትገብሮ ዘላ ወተሃደራዊ ምትርናዕ ንጸጥታን ረብሓታትን ሩስያ ኣብ ሓደጋ ዘእቱ ምዃኑ ብምግላጽ፣ ተመጣጣኒ መልሰ ግብሪ ከም እትህበሉ እዩ ኣነጺሩ ዘሎ። በዚ ድማ ሓያላን ሃገራት ዓለምና ንጠፈርን ጸጋታቱን ንምብሓት ዘካይድኦ ምንቅስቓሳት ኣብ ሓድሽ ፖለቲካውን ወተሃደራውን ምትፍናንን ውድድር ምምዕባል ዘመናዊ ኣጽዋርን ክሸመን ምዃኑ ብኣግኡ ጉሉሕ ኮይኑ ኣሎ። በዓል መዚ ምቁጽጻር ንግዳዊ ተወዳዳርነት ፈረንሳ፣ ኣሜሪካዊ ትካል መርበብ ሓበሬታ ጉግል ዘይሕጋዊ ክብል ዝገለጾ መስርሕ ምውዕዋዕ ብምጥቃሙ፣ 150 ሚልዮን ኤሮ መቕጻዕቲ ወሲኑ ኣሎ። እቲ ፈረንሳዊ ተቖጻጻሪ ኣካል ብ20 ታሕሳስ ኣብ ዘውጽኦ መግለጺ፣ ጉግል ንክትርድኦ ኣሸጋሪ ዝኾነን ካብ ግዜ ናብ ግዜ ዝቀያየርን መምርሒ መወዓውዒታት ብምጥቃም ክሰርሕ ምጽንሑ፣ እዚ ድማ ዕዳጋ ንምብሓት ዝተጠቕመሉ ዘይሕጋዊ ሜላ ምዃኑ ሓቢሮም። ብተቖጻጸርቲ ኣካላት ፈረንሳ ብተደጋጋሚ ክስታት ክምስረተሉ ዝጸንሐ ጉግል፣ ነቲ ቀሪብሉ ዘሎ ክሲ ይግባይ ክብለሉ ምዃኑ እዩ ኣፍሊጡ ዘሎ። ጉግል 5 ዓመታት ድሕሪ ዝወሰደ ፍርዳዊ መስርሕ ክሲ ዘይምኽፋል ግብሪ ንምድቕቓስ ልዕሊ 900 ሚልዮን ኤሮ መቕጻዕቲ ንምኽፋል ኣብ ዝሓለፈ መስከረም ከም እተሰማምዐ ይዝከር። ብዘይካዚ ኣብ ዝሓለፈ ወርሒ ጥሪ ተቖጻጸርቲ ሓበሬታ ፈረንሳ፣ ጉግል ንሕግታት መሰል ኣገልግሎት ኢንተርነትን ብሕትውናን ኤውሮጳዊ ሕብረት ብምጥሓሱ ናይ 50 ሚልዮን ኤውሮ መቕጻዕቲ ከም ዝበየንሉ ይግለጽ። መንግስቲ ፈረንሳ ኣብ ልዕሊ ዓበይቲ ናይ መርበባት ሓበሬታ ትካላት ዝወስዶ ዘሎ ተሪር ስጉምትታትን መቕጻዕትን ንንግዳዊ ንጥፈታትን ቁጠባዊ ኣታዊታት ኣሜሪካን ብኣሉታ ዝጸሉ ምዃኑ ብምግላጽ ኣትሪሩ ክቃወሞ ዝጸንሐ ምምሕዳር ፕረዚደንት ትራምፕ፣ ከም መልሰ ግብሪ ኣብ ልዕሊ እታው ምህርቲ ፈረንሳ ወሰኽ ቀረጽ ከም ዝወሰነ ይርሳዕን። በዚ ድማ ንግዳዊ ምትፍናን ክልቲኦን ሃገራት መሊሱ ከም ዝገደደ ይግለጽ። ምምሕዳር ፕረዚደንት ትራምፕ ኣብ ልዕሊ እቲ ብሃገራዊ ኩባንያ ቀረብን ዕደናን ባህርያዊ ጋዝ ሩስያ ጋዝፕሮም ዝህነጽ ዘሎ ብኖርድ ስትሪም 2 ዝጽዋዕ መስመር ባህርያዊ ጋዝ እገዳ ኣጽኒዑ። እቲ እገዳ ኣብ ህንጸት ናይቲ ብትሕቲ ባሕሪ ዝሓልፍን ሰደድ ባህርያዊ ጋዝ ሩስያ ናብ ጀርመን ንምዕዛዝ ዝዓለመን መስመር ንዝነጥፋ ዘለዋ ትካላት ዕላማ ዝገበረ እዩ። ፕረዚደንት ትራምፕ እቲ ናይ ዓመጽ መሳርሒ ክብል ዝጠቐሶ መስመር ኣብ ልዕሊ ኤውሮጳ ከቢድ ጸጥታዊ ሓደጋ ከም ዘለዎ ብምግላጽ ትማሊ 20 ታሕሳስ ነቲ እገዳ ኣጽኒዕዎ ኣሎ። እቲ ኣስታት 11 ቢልዮን ዶላር ከም ዝውድእ ዝግመት መስመር ባህርያዊ ጋዝ ሩስያ ንዕዳጋ ቀረብ ባህርያዊ ጋዝ ኤውሮጳ ክትብሕቶ ዘኽእል ብምዃኑ ንኣሜሪካውያን ትካላት ካብቲ ኣዝዩ ኣርባሒ ዕዳጋ ከውፅአን ከም ዝኽእል ይግለጽ። ፕረዚደንት ትራምፕ ብዛዕባ እቲ ጉዳይ ኣብ ዝሃቦ መግለጺ እቲ ኣስታት 1225 ኪሎ ሜትር ዝዝርጋሕ መስመር ንጀርመን ሙሉእ ብሙሉእ ጅሆ ሩስያ ዝገብር ምዃኑ ብምግላጽ ኣትሪሩ ክቃወሞ ጸኒሑ እዩ። እዚ ብምምሕዳር ፕረዚደንት ትራምፕ ዝተወስደ ስጉምቲ ንሩስያን ኤውሮጳዊ ሕብረትን ከም ዘቖጥዐ ዘቃልሓ ማዕከናት ዜና ኤውሮጳዊ ሕብረት ዋና ናይ ጸዓት ፖሊሲታቱ ባዕሉ ስለ ዝኾነ ግዳማዊ ምትእትታው ወይ ምድንጋጽ ዘድልዮ ጉዳይ ከም ዘይኮነ የጋውሓ ኣለዋ። ሚኒስተር ጉዳያት ወጻኢ ጀርመን ብወገኑ እቲ እገዳ ምትእትታው ኣብ ልኡላዊ ውሳኔ ኤውሮጳ ምዃኑ ብምግላጽ ነጺግዎ ኣሎ። እንተኾነ ግን በቲ እገዳ ዝሰግኣ ኣብ ህንጸቱ ዝነጥፋ ዝነበራ ኤውሮጳውያን ትካላት ንጥፈታት ከም ዘቋረጻ እየን ሓቢረን ዘለዋ። በዚ ድማ መስርሕ ህንጸት ናይቲ ልዑል ትጽቢት ተነቢሩሉ ዘሎ መስመር ባህርያዊ ጋዝ ተዓናቒፉ ከም ዘሎ እዩ ዝግለጽ። ሩስያ ኣብዚ እዋን እዚ ልዕሊ 40% ካብ ጠቕላላ ጠለብ ባህርያዊ ጋዝ ኤውሮጳዊ ሕብረት ክትቅርብ እንከላ፣ እዚ ሓድሽ መስመር ምስ ተዛዘመ እቲ መጠን ናብ 55 ቢልዮን ትርብዒት ሜትሮ ኣብ ዓመት ክብ ክብል ከም ዝኾነ እዩ ዝግለጽ። ምምሕዳር ፕረዚደንት ትራምፕ ኣብ ልዕሊ እቲ ብተርክ ስትሪም ዝጽዋዕ ሩስያን ቱርክን ዝሃንጾ ዘለዋ ካልእ መስመር ባህርያዊ ጋዝ እውን እገዳ ኣጽኒዑ ኣሎ። በቲ እገዳ መሰረት ኣብ ልዕሊ ኣብ ህንጸቱ ዝተዋፈሩ ኮንትራክተራት ናይ ዋኒን ምድስካልን ናይ ኣሜሪካ ዘእቱ ቪዛ ናይ ምኽልካልን ስጉምቲ ተወሲዱ ኣሎ። ኣብ ዝሓለፈ ሳልስቲ ኣብ ወሰናስን ስጳኛን ፖርቱጋልን ዝተኸስተ ህቦብላዊ ማዕበል ብዘሰዓቡ ሓደጋታት ሰብኣዊ፣ ንዋታዊ፣ ኣከባብያውን ዕንወት ወሪዱ። እቲ ካብ ዝሓለፈ 18 ታሕሳስ ኣብ ወሽመጥ ኣይቤራ ተኸሲቱ ዘሎ ኤልሳ ዝተባህለ ህቦብላዊ ማዕበል ብዘውረዶ ሓደጋታት ዛጊት ሓሙሽተ ሰባት ክሞቱ እንከለዉ ብዓሰርተታት ዝቑጸር ኣባይቲ ከም ዝዓነወ፣ ሓያሎ ጽርግያታት ብምዕልቕላቑን ገለ ክፋሉ ብምህማሙን ድማ ኣገልግሎት ከም ዘቋረጸ ተሓቢሩ። ብዘይካዚ ሓያሎ ኣዕኑድ ኤሌክትሪክ ብምውዳቑ ኣብ ሰፊሕ ከባቢታት ክልቲአን ሃገራት ትማሊ 20 ታሕሳስ ምቁራጽ ሓይሊ ኤሌክትሪክ ከም ዘጋጠመ ተገሊጹ። እቲ ህቦብላዊ ማዕበል ጽባሕ ሰንበት ናብ ውሽጢ መሬት ገጹ ምስ ኣተወ ሓይሉ እናደኸመ ክመጽእ ምዃኑ ዝኣመቱ ሰብ መዚ ምክትታል ሜትሮሎጂ ፋብየን ዝተሰምየ ካልኣይ ብርቱዕ ህቦብላዊ ማዕበል ናብቲ ወሰናስን ገጹ የምርሕ ብምህላው ግዳ እቲ ዝወርድ ዕንወት ከይዛይድ ዘለዎም ስግኣት ይገልጹ ኣለዉ። ብማዕከናት ዜና ዝተዘርግሐ ተንቀሳቓሲ ስእሊ ከም ዘመልክቶ ወሰናስን ከተማ ፖርቶ ናይ ፖርቱጋል በቲ ባህርያዊ ሓደጋ ዝያዳ ተሃስዩ ኣሎ። ኣብ ኣውስትራልያ ተኸሲቱ ዘሎ ባርዕ መሮር ብደረቕን ብርቱዕን ንፋስ ተደፊኡ ብልዑል ናህሪ ናብ ከተማ ሲድኒ ገጹ ይጽጋዕ ብምህላው ሰብ መዚ ክፍለ ሃገር ኒው ሳውዝ ዌልስ ኣብታ ከተማን ከባቢኣን ኣዊጆሞ ዝጸንሑ ናይ ሓደጋ መጠንቀቕታ ናብ ዝለዓለ ደረጃ ኣዕሪጎሞ። ብዝተፈላለየ ሸነኻት ከተማ ሲድኒ ተኸሲቱ ዘሎ ሰለስተ ሓደጋታት ባርዕ ሎሚ 21 ታሕሳስ ብዝተላዕለ ኣብ ሰዓት 70 ኪሎ ሜተር ዝሕንበብ ንፋስ ተደፊኡ ኣብ ቀንዲ መስመር መጓዓዝያ ምድሪ ገጹ ብምልሓሙ ኣብዚ ቅንያት በዓላት ልደትን ሓድሽ ዓመትን ካብን ናብን ከተማ ሲድኒ ክካየድ ተወጢኑ ንዝነበረ ምንቅስቓስ ተሽከርከርቲ ከም ዝዓገቶ ይግለጽ ኣሎ። ሰብ መዚ ሲቪላዊ ድሕነት ድማ ዜጋታት ንዝወጠንዎ መገሻታት ናብ ካልእ እዋን ከሰጋግርዎን ኣብ ምንቅስቓሳቶም ጥንቃቐ ክገብሩን ጸዊዖም ኣለዉ። ኣብቲ ከባቢ ተኸሲቱ ዘሎ ልዕሊ 40 ዲግሪ ሰንቲግሬድ ዝበጽሕ ሙቐት ዝዓብለሎ ኩነታት ኣየር ንንጥፈታት ኣሃዱታት መጥፋእቲ ሓዊ ኣኽቢድዎ ኣሎ። እዚ ከምዚ ኢሉ እንከሎ ኣብ ደቡባዊ ሸነኽ ኣውስትራልያ ዝተላዕለ ባርዕ መሮር ብዘስዓቦ ሓደጋ ሓደ ሰብ ክመውት እንከሎ ሓያሎ ካልኦት ከም ዝቖሰሉ ተገሊጹ። ኣብዚ እዋን ኣብ ዞባ ኒው ሳውዝ ዌልስ ጥራይ ልዕሊ 100 ሓደጋታት ባርዕ መሮር ተኸሲቱ ከም ዘሎ ምስቲ ናብ ከተማ ሲድኒ ገጹ ዝተጸግዐ ሰለስተ ሓደጋታት ወሲኽካ ድማ እቲ ሽዱሽተ ህዝቢ ብብዝሒ ናብ ዝርከቦ ከባቢታት ገጹ ይልሕም ብምህላው ዓቢ ስግኣት ፈጢሩ ከም ዘሎ ይሕበር። ብመሰረት ጸብጻባት ብ21 ታሕሳስ እቲ ባርዕ መሮር ከውርዶ ዝኽእል ዕንወት ንምቁጽጻር ልዕሊ 10,000 ኣባላት ኣሃዱታት ሲቪላዊ ድሕነት ተዋፊሮም ውዒሎም። ኣሃዱታት ምክትታል ሜትሮሎጂ ኣውስትራልያ ተኸሲቱ ዘሎ ብርቱዕን ደረቕን ንፋስ ካብ ጽባሕ ክዛይድ ተኽእሎታት ከም ዘሎ ዝእምት ትንቢታት ኩነታት ኣየር ስለ ዘሎ እቲ ባርዕ መሮር ካብ ቁጽጽር ወጻኢ ከይከውን ዘለዎም ስግኣት ይገልጹ ኣለዉ። ኣብ ኣውስትራልያ ኣጋጢሙ ዘሎ ባርዕ መሮር ዛጊት ልዕሊ 700 ኣባይቲ ከም ዘዕነወን ልዕሊ 3 ሚልዮን ሄክታር ጫካታት ከም ዝሃሞኸን ጸብጻባት ይጠቕሱ። ዝኸበርኩም ተዓዘብትና፣ ዜና ዛዚምና ኣለና። ብምክትታልኩም ነመስግን። ብሩኽ ምሸት።